على سنبت عيسران سلستان يكاتيت كل تشحن عصر شوعتنا متمرت قطري ساعات شعات تعقلو نابخم استدالو ما أدزينا إتبي تغنيا حجنا لكم قريبنا لنا كمي تعلو كبرات تملكتي مس زيناتات جيتات شوالوم ساهمو كتاني حيد حرزة حتصار بس قريت كنراخة بينا قدمنا انقعن مبل حدميتن عسران تشعتن بعل عوت عدوى أبصحكم كنبل نفوتون ملا إثيوبياويان ما أدي زينانا يجمرالو بحصرتي زيناتات كنجمرينا سنة مكتال نكون لكم دما تمنيتنا يوم بايتو كل تهزبي مبل حدميتن عسران تشعتن عامت بعل عوت عدوى مخنيات بمقبار ناينكو أبصحكم ملختي أما حلاليفو بايتو كل تهزبي أبزم حلاليفو ملختي عدوى حقي إيو ولدنا كبور هيوت زي خفلوا له حقي يو بزي نصانت كم منبار من انت نصانت مسواتي مخفال يحيشلهم نصانتو ماصنيعهم يميلو ኢትዮጵያ ኣብ ታሪኻ ሉዓላዊ ግዛኣት ካልእ ሃገር በሓይሊ ወሪራ ይትፈልጥን ባሕሪ ተሳጊራም እውን ዶብ ዝኾነ ይኹን ሃገር ተዳፊኣ ይትፈልጥን ክብል ገሊጹ ይኹን እምበር በብዘበኑ ዶብ ጥሒሶም ነፃነታ በሓይሊ ንምግሃስ ብተደጋጋሚ ዝመፁ ወረርቲ ሓይልታት ወፃኢ ብጀጋኑ ደቃ መኪታን ስዒራን ኣንበርኪኻን ከም ዝመለሰቶም ኣዘኻኺሩ بجاگانو دق از تخفل مسواتی کبر هیوت نبزح شح عمتات نصانت حلیات حفیران تخبیران کم صنحت گلیسو کوینات عدوان نصانت لو علاو نتن سجبر کویناتیو بمبال من تحقی تباهلو وفری تقایدو حقی ز سعرلو ایلو ایتوپیاویان حقی سلز حزو کل جزء سعرتیوم کبل اتباعی تو ابزوج مجلسی حبیرو عوت عدوى ناصنت نزدليو كلهم ذي يتأفق فانا برهانيو كبلو بريزيدنت تاياز كسلاسي قليصام عوت عدوى ناصنت نزدليو كلهم ذي يتأفق فانا برهان مخانو بريزيدنت فيدري تاياز كسلاسي تزاريبام اتي عوت حسب بعداو مجزاتي زنبركخن دك سوات كلهم سبعو كبري زعترن جگننت إثيوبياويان نعلم زرعي مخانون قليصهم اتي عوت نخركب مسارت زخون حسابن فلسفنان إثيوبياويان بزيولدو بعمقوت كمرمر كم زقباء جنزيبهم عدوا برتوع تساتفون بالحات بوليتيكان حربنياتات دك انسي إثيوبياويان زقلص عوت مخانون تقيسهم عوت عدوان حد اوان بين زي كونست مالي زوسنه لومي زفلتن نصباح زي تلمن تنكارا زت اساسر سنت مخانون قليصم مبل حد 220 شعتن بعل عوت عدوا عوت صلمت حزبتات بزبل تيما اب زخري عوت عدوام تخبيرو ካብ ዝኾነ ይኹን አንፈት ዚ ነጻጽር መጥቃዕቲ ምምካት ዝኽእል ዘተኣማምን ቁመና ሓኒጽና ኢና ክብሉ ፊልድ ማርሻል ብርሃኑ ጁላ ገሊጾም ኣብ ልዕሊ ብሄራዊ ረብሓ ኢትዮጵያ ካብ ዝኾነ ይኹን አንፈት ዚ ነጻጽር መጥቃዕቲ ምምካት ዝኽእል ዘተኣማምን ቁመና ሰራዊት ምህናጹ ላዕለዋይ ኤታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ገሊጾም መበል 129 በዓል ዓወት ዓድዋ ዓወት ጸለምቲ ህዝብታት ብዝብል መሪሕ ሓሳብ ተኸቢሩ ፊልድ ማርሻል ብርሃኑ ጁላ ኣብቲ በዓል ኣብ ዘመሓላለፍዎ መልእኽቲ ካብ ዓወት ዓድዋ ንምሃሮ ንብሄራዊ ረብሓ ኢትዮጵያ ዘብዒ ምዃኑ ኢሎም ካብ ጀጋኑ ዓድዋ ዝወረሶ ክብሪ ዓወት ጅግና ሰራዊት ምክልኻል ዝኾነ ይኹን መጥቃዕቲ ምምካት ዝኽእል ዘተኣማምን ቁመና ከም ዝሃነፀ ተዛሪቦም ዓድዋ ኢትዮጵያውያን ሃገሮም ብባዕዳዊ መግዛእቲ ብሓይሊ ንምግዛእ ዝመፅእ ሓይሊ ብምስዓር ናይ ጸለምቲ ህዝብታት ምፍጻም ዓወት ንዓለም ዘቃልሕን ዕላማ ባዕዳዊ መግዛእቲ ዝሰበረን ከም ዝኾነ ገሊጾም ትናሊ ሎሚ ንቐጻሊ ኢትዮጵያ ንጸላእታ ናንበርክኸት ሉዓላውነታ ኣኽቢራ ትቕጽል ሃገር ከም ዝኾነት ጸላኢ ይኹን ፍትሃዊ ክግንዘብ ኣለዎ ኢሎም ንሕና ደቂ ዓድዋ በቲ ዓወት ምኹራዕ ጥራሕ ዘይኮነስ ናይ ኣባ ሕጎታትና ይሰዓርን ባህላይነትን መንፈስ ተግባርነትን ዓወት ብምውራስ ሉዓላውነትን ሰላምን ሃገር ክንቕጽል ኣለና ክብሉ ገሊጾም ኣብ ዘለናሉ ዘበን ካብ ታሪኻዊ ጸላእትና ልኡኽ ብምቕባል ረብሓ ሃገር ንምጉዳእ ምስ ጸላኢ ንምስላፍ ዝፍትኑ ባንዳታት ከም ዘለውን ገሊጾም ንኢትዮጵያ ዝኾነ ይኹን ጸላኢ ኣንበርኪኽዋ ኣይፈልጥን ብምባል ዝኾነ ብዘጋጠመ ቁጽሪ ኢትዮጵያ ክትዳኸም እያ ኢሎም ዝሓስቡ ባንዳታት
ንጸላይ ኢድ ንምንሳ ክብሮም ክሸጡ ኣይብሎምን ኢሎም ኢትዮጵያን ክብሪን መንፈስ ጅግንነትን ጀጋኑ ዓድዋ ዝወረሰ ጅግና ሰራዊት ምክልኻል ክሕልዋ እዩ ክብሉ መልእኽቶም ኣመሓላሊፎም እቲ ሰራዊት ውሽጣዊ ሓድነቱ ዝጠንከረ ስምዒት ፍቕሪ ሃገሩ ኣዝዩ ልዕል ዝበለ ወተሃደራዊ ብቕዓቱ ዝማዕበለ ወንኡ ዝረሰነ ከም ዝኾነ እውን እቶም ፊልድ ማርሻል ገሊጾም ኣብ ልዕሊ ብሄራዊ ረብሓ ኢትዮጵያ ንዘነጻጸሩ መጥቃዕትታት ብብቕዓት ንምምካት እዩ ክብሉ ምዝራቦም ጸብጻብ ግልጋሎት ዜና ኢትዮጵያ ኣመላኺቱ ነዚ ድማ ሓይሊ ኣየር ሓይሊ ባሕሪ ሓይሊ ምድሪን ሓይሊ ሳይበርን ካብ ዝኾነ ይኹን ኣንፈት ንዝመጽእ ጸላኢ ዘይኽበስ ኮይኑ ተኻኒጹ እዩ ክብሉ ፊልድ ማርሻል ብርሃኑ ጁላ ኣብ መልእኽቶም ገሊጾም ፈተናታት ብምስጋር ጠንካራ ሃገር ንምህናጽ ዓወት ዓድዋ ክንጥቀም ኢና ክብላ ኢንጂነር አይሻ መሐመድ ገሊጸን ዘጋጥሙና ፈተናታት ብምስጋር ጠንካራ ሃገር ንምህናጽ ዓወት ዓድዋ ምጥቃም ከም ዝግባእ ሚኒስትር ምክልኻል ሃገር ኢንጂነር አይሻ መሐመድ ገሊጸን መበል 129 ዓወት ዓድዋ ዓወት ጸለምቲ ህዝብታት ብዝብል መሪ ሓሳብ ኣብ ዝኽሪ ዓወት ዓድዋ ተኸቢሩ ኢንጂነር አይሻ መሐመድ ኣብ ዘመሓላለፍኦ መልእኽቲ ሓድነትና ብምጥንኻርን ዘጋጥሙና ፈተናታት ብምስጋርን ጠንካራን ምዕብልትን ኢትዮጵያ ኣፍሪቃን ንምህናጽ ክንጥቀመሉ ይግባእ ኢለን ዓድዋ ንዝክሮ ታሪኽ ጥራሕ ዘይኮነስ ንትውልዲ ነውርሶ ዓብይ ሓላፍነት እዩ ብምባል ዓድዋ ኣፍሪካውያን ናጽነት ዝገበርዎ ምንቅስቃስ ብምቕጻል ንዓወት ከም ዘብቅዖም ገሊጸን ዓወት ዓድዋ ኣፍሪቃ ባህጋ ባዕላክ ትውስን ከም ትኽእል ዘረጋገጸዩ ክብሉ ነበር ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መሐመድ ገሊጾም መበል 129 በዓል ዓወት ዓድዋ ዓወት ጸለምቲ ህዝብታት ብዝብል መሪ ሓሳብ ተኸቢሩ ሙሳ ፋቂ መሐመድ ኣብቲ በዓል ኣብ ዝመሓላለፍዎ መልእኽቲ ዓወት ዓድዋ ኩናት ናይ ምስዓር ታሪኽ ጥራሕ ኣይኮነን ኢሎም ዓወት ዓድዋ ንመላእ ጸለምቲ ህዝብታት ይከኣል እዩ ዝብል ኣተሓሳስባ ዘስረጸ በሓድነትን ምትሕብባርን መጻኢ ዕድል ኣፍሪቃ ዝሕሸ ምግባር ከም ዝከኣል ዘርአየ ከም ዝኾነ ገሊጾም ኣፍሪቃ ንዘጋጠማ በደል ካሕሳት ተሓትሉ ዓመት ከም ዝኾነ ብምዝኽኻር እቲ በዓል ልዑል ምልዕዓል ዝፈጥር ኢሎም ኣፍሪቃውያን እንተተሓባቢሮም ብሓባር ደው እንተኢሎምን ዘይዕወቱ ዓወታት ከም ዘየለዉ ገሊጾም ኢትዮጵያ መርኣያ ናጽነትን መርኣያ ኣፍሪቃውያንን ከም ዝኾነት ኣብ ቀረባ እዋን አዲስ አበባ ሓዊሱ ኣብ ዝተፈላለዩ ቦታታት ዝረኣዩ ዘለው ስራሕቲ ልምዓት ምስክር ከም ዝኾኑ ነበር ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መሐመድ ገሊጾም ኣብ ምክትታል ማዕድ ዜና ኢቲቪ ትግርኛ ኣኹም ትርከቡ ክቡራት ተኸታተልቲ መሪፅኩም ስለ ትከታተሉና ነመስግነኩም ሕዝውን ካብ በዓል ዓወት ዓድዋ ይወፃናን መበል 129 ዓወት ዓድዋ ዓወት ጸለምቲ ህዝብታት ብዝብል መሪ ሓሳብ ኣብ ዝኽሪ ዓወት ዓድዋ ተኸቢሩሎ ደሃብ ያሲን ኣብቲ ቦታ ተረኺባ እቲ በዓል እንታይ ከም ዝመስል ክተካፍለና ተኸታቲልና ንመለስ መበል 129 በዓል ዓወት ዓድዋ ኣብ ከተማ አዲስ አበባ ኣብ ሙዚየም ዓድዋ ብዝለዓለ ጽምብል ተባዒሉ እዩ ኣብዚ በዓል እዚ ፕሬዝዳንት ፌደራሊ ታዬ ኣጽቀሥላሴ ሓዊሱ ላዕለዎት ሓለፍቲ ስራሕ መንግስትን ኣምባሳደራትን ዲፕሎማትን ከምኡውን ዕዱማት ኣጋይሽን ተረኺቦም እዮም እዚ በዓል ብዝለዓለ ጽምብል ኣብዚ ዝተባዓለ እንትኸውን ዝተፈላለዩ መልእኽትታት እውን ተመሓላሊፉ እዮም መደረ ኣስሚዒ ዝኸፈትኦ ሚኒስተር ምክልኻል ሃገር ኢንጂነር አይሻ መሐመድ ዝተፈላለዩ መልእኽቲ ዘመሓላልፋ እንትኸውን እዚ ጸለምቲ ህዝብታት ኩርዓት ዝኾነ እዚ መዓልቲ እዚ ንወለዶ ንምምሕላፍ ዝሕዝ ዘሎ ወለዶ ካብኡ ብዙሕ ስራሕ ትጽቢት ከም ዝግበር ኣመሓላሊፈን እየን ከምኡውን ናይ ለብዘበን 129 በዓል ዓወት ዓድዋ ፍሉይ ዘብሎ ተሰናባቲ ሊቀመንበር ሕብረት ኣፍሪካ ሙሳ ፋቂ መሐመድ ዝተረኸብሉ ብምዃኑ እዚ ፍሉይ የብሎ እሶም እውን ኣብዚ በዓል እዚ ዘመሓላልፍዎ መልእኽቲ በዓል ዓወት ዓድዋ ንኢትዮጵያውያን ጥራሕ ዘይኮነስ ናይ መላእ ኣፍሪካውያን በዓል ምዃኑ ኣረጋጊጾም እዮም ኣብዚ በዓል እዚ ዝተመሓላለፉ ኩሎም መልእኽትታት እዚ ወለዶ እዚ ካብ ዓወት ዓድዋ ካብየታቱ ታሪኽ ተማሂሩ ኣብ ሰላምን ህንጸትን ልምዓት ሃገርን ዝተፈላለዩ ስራሕቲ ክሰርሕ ከም ዘለዎ እዩ ዝተመሓላለፈ ዝተፈላለዩ ኣጋይሽ እውን ኣብ ዘስምዕዎ መደረ በዓል ዓወት ዓድዋ ንመላእ ኣፍሪካውያን ኢሉ እውን ኣብ ዓለም ኢትዮጵያ
كبيلا نخترأي زخالة عاوت مخانو استرجعت علتيو بمكلخال سراويت استسنادة زي بعالزي بدموقن بسلامة ومجدد قبلن تخابيرو عليو ዝተፈላልያ ሃገራት መበል 129 በዓል ዓወት ዓድዋ ምኽንያት ብምግባር ንኢትዮጵያ ናንኩ ዓብጽሕኩም መልእኽቲ ኣመሓላሊፈን ኤምባሲ ኣሜሪካ በኢትዮጵያ ዓወት ዓድዋ ጽንዓት ሓድነትን ብሄራዊ ኩርዓትን ዝገልጽ ኢሉ ኤምባሲ ሩስያ በኢትዮጵያ ንኢትዮጵያውያን ኣብ ዘመሓላለፎ መልእኽቲ ንኢትዮጵያ ምዕባልን ስምረትን ተመንዩ ኤምባሲ እስራኤል ኣብ ኢትዮጵያ ብግደኡ ዓወት ዓድዋ ንኢትዮጵያውያን ምልክት ጽንዓትን ሓድነትን ከም ዝኾነ ገሊጹ ኢትዮጵያውያን ሓድነቶም ዘጠናኽሩሉን ክኸውን ተመንዩ በተመሳሳሊ ኤምባሲ ካናዳ በኢትዮጵያ ንኢትዮጵያውያን ኣብ ዓወት ዘብጽሖም ጅግንነት ሓድነትን ጽንዓትን ክብሪ ንህቢሉ በተወሳኺ ኤምባሲ እንግሊዝ ጀርመን ኩባም ስሪላንካን ካልኦት ብዙሓት ኤምባሲታትን መበል 129 በዓል ዓወት ዓድዋ ምኽንያት ብምግባር ናይ እንኳ ዓብጽሕኩም መልእኽቲ ኣመሓላሊፈን መበል 129 በዓል ዓወት ዓድዋ ዓድዋ ዓወት ጸለምቲ ህዝብታት ብዝብል መሪሕ ሓሳብ ብድምቀት ተኸቢሩ مكتتال ما ديزينا يتبي تقرينكم تركبوا كبرات تختاتل تمريزكم سلت تكتاتلون أنا مسكنكم حزون مسانا صنحوا بزرزرنا بزحرنا يوزينا كنسجرينا إثيوبيا حدش عالم لخاو ما أخل كونفنشن بتكبار صريحات طريق هاجر مخانا زي ملاختيو قبلو قدم منستر أبي أحمد قليصام أبي إثيوبيا حسب أقوله خام فتصام لمدي ناخونا ممسوون توم قدم منستر نتي ما أخل مرقهم أبزغفتلو أوان حبيرهم تمسكن شفراون زواد دوتصابصاب مولو برهان قرماي የምናስ መርቀው ኮንቬንሽን ሴንተር ኢትዮጵያ የምትቀና ብቻ ሳትሆን ሰርታ የምታሳይ አሪያ መሆን የምትችል ሀገር መሆኗን ያመለክታል ኣብ 4 ሄክታር መሬት ዝዓረፈ ሓድሽ ዓለም ለኻዊ ማእኸል ኮንቬንሽን እቲ ስራሕ እንትጅመር ተተሒዙሉ ካብ ዝነበረት ልምዓብዩ ብዝለዓለ ጽሬት ስራሕን ዘመን ብዝምጥን ዓለም ለኻዊ መለክዕ ጽሬት ተሃኒጹ ማእኸል ብምዃን ብቀዳማይ ሚኒስተር ዶክተር አብይ አሕመድ ተመሪቑ በዚህ ኮንቬንሽን ሴንተር ንግድ እንነግድበታለን ሐሳብ እንቀያየርበታለን ኣብዚ ማእኸል ኮንቬንሽን ንግዲ ክንነግደሉ ኢና ሓሳብ ክንቀያየረሉ ኢና ዲፕሎማሲ እውን ክንሰርሓሉ ኢና ንኣፍሪካ ዘራኽቡ ዋና ዋና ውህደታት ኣብዚ ቦታ እዚ ክሳለጥ እዩ ንኣብነት ድሕሪ ዝተወሰኑ ኣዋርሕ ኮንፈረንስን ኤግዚቢሽን ኣርቲፊሻል ኢንተሊጀንስ ዓለም ኣብዚ ቦታ ክሳለጥ እዩ ብርክት ዝበሉ ሓሳባትን ፍልጠታትን እውን ክንወስደሉ ኢና ኢትዮጵያ ከም ሃገር ዓበይቲ ስራሕታት ናብ ዝረኣይ ተግባርን ጭቡጥ ውፅኢት ምቕያር ከም ትኽእል ማእኸል ኮንቬንሽን መርኣያ እዩ ዝበሉቶም ቀዳማይ ሚኒስተር ኢትዮጵያ ናብ ዝምጥና ብራኸ ንምውሳድ ኣብ ዝስራሕ ስራሕ ሕድሕድ ዜጋታት ብፅሒቶም ንኽዋፅኡ እውን ፀዊዖም እዮም ኢትዮጵያ ትችላለች ኢትዮጵያ ትበለጽጋለች ኢትዮጵያ ትጀምራለች ኢትዮጵያ ትጨርሳለች ኢትዮጵያ ትኽእል እያ ኢትዮጵያ ትብልጽግ እያ ኢትዮጵያ ትጅምር እያ ትውድውን እያ ሃገርና ዝገጥምዋ ፀገማት ብዘደንቕ ኩነታት እንዳሓለፈት ንደቃ ድሙቕ ታሪኽ ክትህብ እያ ክቡራን ኢትዮጵያውያን ደኺሙኒ ሰልቹኒ ከይበልኹም ሓቢርና ሃገርና ንክንሃንጽ ብዝለዓለ ትሕትና ሓደራ ክብለኩም ይደሊ ቅድሚ 12 ዓመታት መሸጣ ኣክሲዮን ተጀሚሩሉ ስራሕ ግን ተረሲዑ ዝጸንሐ ማእኸል ኮንቬንሽን ሃገር ዝህቦ ረብሓ ብምርዳእ ብዝሓሸ ብርኪ ሰሪሕናዩ ኢና ዝበሉ እቶም ቀዳማይ ሚኒስተር ሃገር ውፅኢት ምቅባል እያ ንሃገር ዝጠቅም ኩሉ እናደመርና ክንሰርሖ ኢና ክብሉ እውን ገሊጾም እዮም ይህን ስራ እኛ አልጀመርነውም ከእኛ በፊት የተጀመረ ነው ሳይዙ ጥራቱ የተጨመሩ ቫልዩስ ቢኖሩም ሐሳብ ነዚ ስራሕ እዚ ንሕና ይጀመርናዩን ቅድሜና ዝተጀመረ እዩ ዝተወሰኸ ነገራት ዋላ እኳ ታሎ እቲ ሓሳብ ናትና ኣይኮነን ቀዲሙ ዝተጀመረ እዩ ምጅማር ማለት ቀዲሙ ዝተጀመረ ስራሕ ኣመሓይሽካ ምስራሕ ማለት ስለ ዝኾነ ልምዓት ኮሪደርን ዝተፈላለዩ ነገራትን ወሲኽና ምውዳእ ብምኽኣልና እንኳዕ ደስ በለና ደስ በለኩም ክብል ይፈቱም
استجمروا سرحتاتن ناتر أيو زلو وزيتات نزحش سرح زهبرتات عيوم زبلو اتهم قدامي منستر كلهم ببركو زلو أمرار حتات عب سرحهم تأمت بمقبار أم غلطافن أم مفتارن أم ودا تأمت هيبوم كسار حكام زقبا حساسي بوم يوم ስራዎቻችን ይበልጥ እንዲናገሩ ለፌደራል ለክልል ለአዲስ አበባ የሥራ ኃላፊዎች እንሰርሖም ስራሕቲ ንክዛረቡ ሓለፍቲ ስራሕ ፌደራል ክልል አዲስ አበባ ሓደራ ክብሎም ዝደሊ ገና ይጀመርናን ምስሊ ኢትዮጵያ እውን ኣይገለጽናን እዚ ማእኸል ኮንቬንሽን ንኢትዮጵያ ብጣዕሚ ውሑድ እዩ ዘላትና ሃገር ዓባያ ብዙሕ ጸጋታትን ሃፍትታትን ኣለውና እና ተሰርሑ ዘለው ስራሕታት በቀሊሉ በዘይ ጸገም ከምዘይ ተሰርሑ ዘልዓሉ እቶም ቀዳማይ ሚኒስተር ኣብ ስራሕ ብዘጋጠመ ምጉሉላ ካብ መረበቶም ንዝተልዓሉ መንግስቲ ይቕሬታ ከም ዝሓትቱን ገሊጾም እዮም የልማት ስራ ስንሰራ እንደው እንደሚነገረው አልጋ ባልጋ ወርቅ በወርቅ ችግር አልቦ አይደለም ሰዎች ከነበሩበት ቤት ስራሕት ልምዓት እንትንሰርሕ ከምቲ ዝዝረብ ምቹ ወርቅ በወርቂ ጸገም አልቦ አይኮነን ሰባት ካብቱ ዝነበርዎ ከባቢ ተልዓይሎም እዮም ሰብ ሃብቱውን እቲ ዝሃነጽኩምዎ ሓጹር ኣፍርሱ ተባሂሎም እዮም ውጽኢቱ ምስራኣዩ ዝተሓጉሱለው ኣብዚ ኸይዲ እዚ ሰፊሕ ዋጋ ንዝኸፈልኹም ከባቢኹም ገዲፍኩም ንዝኸድኩም መንግስቲ ኢትዮጵያ ዝለዓለ ይቕሬታ ይሓትት እቲ ዝነበረ ናጽነትና ኣብ ምግብን ኣብ ሃብቲ ክኽበር ምግባር ትልሚ መንግስቲ እዩ ዝበሉ ቀዳማይ ሚኒስተር ዶክተር አብይ አሕመድ ነዚ እውን ሓቢርና ንሰለፍ ክብሉ ኣተሓሳሲቦም እዮም ኣመወዳእታ ዜና ውፃኢ ፕሬዚደንት ዶናልድ ትራምፕ ትማል ዓርቢ ኣብ ኦቫል ኦፊስ ኣብ ዝካየድዎ ርክብ ፕሬዚደንት ዩክሬን ቮሎዲሚር ዘለንስኪ ኣኽብሮት ኣልቦ ክብሉ ነቒፎምዎም ነዚ ስዒቡ ትራምፕ ነቲ ዩክሬን ምስ ሩስያ ዝኣተወቶ ኩናት ንምዝዛም ይሕግዝ እዩ ዝበልዎ ውዕል ማዕድናት ንምፍራም ዝነበሮም መደብ ንግዚኡ ሰሪዞምዎ እዮም እዚ ዘይተሓስበ ፍጻመ ኣህጉራዊ ዝምድናታት ኤውሮጳን ዓለምን ክቕይር ከም ዝኽእል ይግለጽ ኣሎ ፕሬዚደንት ዘለንስኪ ድሕሪ ርክቦም ኣሜሪካ ፍሉይ ማዕድናት ዩክሬን ክትረክብ ዘኽእላ ውዕል ክፍርም እሞ ኣጽሉ ሓበራዊ መግለጺ ክህቡ መደን መይድዎም እንተኾነ ግና ዘለንስኪ ትራምፕ ኣብ ልዕሊኦም ድሕሪ ምጭዳሮምን ንዕቐት ምርኣዮምን ካብ ዋይት ሃውስ ወፂኦም ክኸዱ ተራእዮም እዮም ትራምፕ ንዘለንስኪ ምስ ሳልሳይ ኩናት ዓለም ኢኻ ትቋመር ዘለኻ እዚ ትገብሮ ዘለኻ ንኣሜሪካ ክብረት ዘይህብ እዩ እዛ ሃገር ካብቲ ብዙሓት ሰባት ክኸውን ኣለዎ ዝብልዎን ላዕሊ ደጊፋ ትካያኢሎም መወዳእታ 10 ደቃይቕ ናይቲ ንኣስታት 45 ደቃይቕ ዝጸንሐ ርክብ ኣብ መንጎ ትራምፕ ምስ ምክትሉ ጄዲ ቫንስ ዘለንስኪን ወጥሪ ዝተመልኦ ምልውዋጥ ቃላት ስዒቡ ዘለንስኪ ሩስያ ብዝሓለፉ እዋናት ዝኣተወቶ ቃል ናሳኽዐት ዝዓፀፈትሉ ታሪክ ብምጥቃስ እዚ ኣብዚ ግዜ እዚ ክትዛተ ዝኣተወቶ ቃል ብጥንቃቐ ክርአ ተላብዮም ክብል ጸብጻብ ቢቢሲ ኣመላኺቱሎ كبرات تختاتل تزينا ومسنا الأوتاتنا قدمي مززامنا قنقناتنا كنزخاخركم عوت عدوا ناس امنت نزدليو كلهم زيت فانا برهانو كبلو بريزيدنت تاياز كسلاسي غليصا ኢትዮጵያ ሓዱሽ ዓለም ለኻዊ ማእኸል ኮንቬንሽን ብተግባር ሰሪሓት ተርኢ ሃገርያ ክብሉ ቀዳማይ ሚኒስትር አብይ ገሊጾም ፕሬዚደንት ዶናልድ ትራምፕ ትማል ዓርቢ ኣብ ኦቫል ኦፊስ ኣብ ዘካየድዎ ርክብ ንፕሬዚደንት ዩክሬን ቮሎዲሚር ዘለንስኪ ኣኽብሮት ኣልቦ ክብሉ ነቒፎምዎ كبرات تخاتلت نزعلتنا باكم زحرنا زينا ومسنادو مع زينا تي في تغرينا زوم كتكتاتلون صنعكم مسليرا مسلم كتالكم نمسجن جيتاچو على مسملا سوما استوديو حبيركم نيرا ببزلكم سلام تكونوا تمنيتنايو دقيمنا وقعنا مبن 129 على العوت عاد وابصحكم كبل نفوتو